لومي حبير الكافر مسخاتكم مسرت هاو دغوناي back to the basics ناود مئتاو كملت أولس نسبرومي أنا أبزي شيت هالني تقدميتي تغسي قداميت معرف كم زتبل أولس باريا يسوع كريستوس حواريا كخون التطوعي نونجل أملاح التفلي أقدموا بنبياتو أقدسات صحفات زتصفو بزعبا ودو بسقا خابزر إي داويت التولدي نسو يسوع كريستوس قويتانا كموتات بمتنسو بمنفس قدسنا ود أملاح مخانو بحيلي التقاهدي سلاسمو أب كلهم أهزاب مئزاز امنت كنتكل بوء تسقان حواريانتن اتقبلنا نسخاتكم كا مساتاتهم صوعات يهم إلو زبمنا صحف هارب أولوس مسيلوو حاسبو صبق حسابيو إلو صحفا يكونن بمنفس قدس እግዚአብሔር ተደሪኹ بقسنت بمريحنت صحافو قال أملاخ هياو يمو نبراتنا يكون كلاتنا سلو ጸሎት ርስና ምድነን ሰማይን ምድርን ዝፈጠርካ እግዚአብሔር አምላክ አቦና እንሆ በዛ እዋን እዚኣ ፍቓድካ ኮይኑ እዚ ዕድል እዚ ይብካና ጎይታ ብስምካ ክንርከብ ኣብ ቅድሚኻ ትሕት ክንብል ስምካ ልዕል ከነብል ንዓኻ ከንኽብር ንርእስናኻ ክንባረኽ ጎይታ ኣብዚ እዋን እዚ ስለዚ እዋን ኣዝና ንመስክን ስለዚ ቃል እዚ ህያው ቃልካ ኣዝና ንመስክን ኣለና ሞ ጎይታ መንፈስ ቅዱስ እግዚአብሔር እንተዚያብር ህልና خبرሃልና አይክልን እዩ በዛ እዋን እዚያ እግዚአብሔር ጎይታ ህላውነት መሪሕነት ጉስነት መንፈስ ቅዱስ ኣመንጎና ብስም ኢየሱስ ክርስቶስ እጽልለኹ ታሪፍ ዘሎ እዋን ስኻ ውሰድ ስኻ ምራሕ ጎይታ ዳርጋ 30 ዓመታት ኣቢሉ ይኸውን ሓደ ለባም ምስ እግዚአብሔር ኣብ ተዛረበሉ እዋን ወይ ብዛዕባ እግዚአብሔር ኣብ ተዛረበሉ ቦታን ጊዜን እታ ደው ትብለላ ቦታ ኩል ጊዜ ነታ እግዚአብሔር ኣብ ከረንሲና ንሙሴ ዝበሎ ዘክር ኢሉኒ ካብ 30 ዓመት ላዕሊ ሎሚ ከምኡ ክትብል ዲኻ ትብሉኒ ኣብ ናይ ትግርኛ ጥራሕ ዘይኮነ ዋላ ብትኻልእ ዓሌታት ቋንቋታት ሕጂ ከምኡ ክትብል ዲኻ ብሉ ምክንያቱ ኣብዛ ዘለኹዋ ቦታ ኣብ መንጎ እግዚአብሔርን ኣብ መንጎ ህዝቡን ደው ኢልካ ናይ እግዚአብሔር ነገር ክትዛረብ ካብኣ ትዓቢ ሓላፍነት ኣላ ድብል እንተደኣ ኢሉ ከኣምኖ ክከብደኒ ናይ ስለዚ ነዛ ቦታ እዚኣ ኢሉ ነቲ ሰብኣይ ከም ደርቢ ከም ስልጣን ከም ልዕልነት ገይሩ ዝወስዳ ካብኡ ድዕሹ ሰብ የለን ሞ ኣይተዓሹ ዛ ዝባላን ስቃል حتى معالت ካብ أموري رسيعية ويتأفيها أيتفلتن كاب 30 عام لا على خوينه الله إذا مدرخ بمتاع قنقا سب كلا الله بزي قدس زنبنا قال دقيمنا دقاقمنا قالنا بقالنا نوصو قالنا شمدينا يو قالنا كابزح مسمعو وي كابزح منبابسي اتقد حمرتون زحتنا يو أين السأنن إنا أتي تحسوا أين السبلون نخون سلسلة بدنا خمس بالكون نتهدي إلو بمستنتان زستبلا لا نزاد بلنا يقنا مسرتها ودخونه أمنت كريستنا مسرتون مبقولون أبقى تدق لهم دولة بحلف قنا أب تقدام يتحرق كم دولة يجنزب تقدام يتحرق انت أولوس باريا يسوس كريستوس تقندي مسرتنا كريستنا أبقى تدق لهذا الله نزيا حرق زيا حيسكا ملء مصحف كتصحف تغلق بزعواسن ملكوته أتحسس بايكم كنت زارب دولة بزعوانا حكي زارب دولة سلازي إذا باريا يسوس كريستوس اتبل نبوزي حساب أذنه تساحيو أذنه تحممو بحلفي إكوا أبزها جرزي نالباش قالوا ترجم سلازي نبرة أزيا بحزي تبل
ቃል እያ ነቶም ክርስቲያናት ግና በፍሊዝ በለ አራእያ ክንሪያ ሓላፍነት ጥራሕ ኣይኮነን ዘለና ናይ ግድን ክንፈልጣ ይግባአና እዩ ኣብዚ ናተይ ሰሚናር ከይድ ከለኹ ድወሰትኩን ሰለስተ ዕለታት ኣለዋ ክርስቲያን ዘይክእል ታሓንቲ 386 ዓመተ ምህረት ጊዜ ሐዋርያት ሓሊፉ እዚ ድሕሪት ናይ ንቕያ ኣኼባ 325 ምዃኑ እዩ ሐዋርያት ምስ ሓለፉ ብድሕሪኡ ዳርጋ ስነመለኮታዊ ጽሑፍ ይኹን ስነመለኮታዊ ትምህርቲ ይኹን ዘለዎ ንኽትረክብ ከቢድ ኣብ ነበረሉ እዋን ከምዚ ሕጂ እውን በፂሕናያ ዘለና ድሕሪ ሉተር እቲ ተሃድሶ ዘምፀየ ወይ እምነት ድሕነት ብእምነት ዝበለ እናሃሰሰ ደኸይድ ደሎ ሃይማኖት እናኾነ ደኸይድ ደሎ ኣብቲ እዋን እቲ ድኾነሉ እዋን ኤሬልየስ ኣጋስተን ዝበሃል ከም ድላይ ዝነብር ዝነበረ ኣድዩ ጸሎተኛ ኣቦኡ ግን ዕዋላ ዝኾነ ሓደ እዋን ኣብ ቅፅሪ ቤተ ክርስቲያን ከሎ ቆልዑ ክፃወቱ ሰሚዑ ትቆልዑ ፃወቱ ወደሆን ከምዚ ናይ ሃገርና ንምሳሌ እንታይ ፍትሊ ገለ ገለ ክትብል ከለኻ እትብሎ ነገራት ኣሎ መስለኒ እዞም ቆልዑ እዚኣቶም ከዓ እንታይ ይብሎም ቶሎለይጊ ይብሉ ነይሮም ተራእያ ግን ቆልዑ የለውን ቀንዲ ትርጉም ናይ ትብሎ ነበር እንታይ እዩ ኣልዒልካ አንብብ ድብል እዩ በቲ እዋን እቲ መጽሐፍ ቅዱስ ጻሒፉ ብዙሕ ስለ ዘይነበረ እቲ ሓድሽ ኪዳን ገጅፍ እዩ ነይሩ ኣብ ቀጽሪ ቤተ ክርስቲያን ኣብዚ ከምዚ ኣብኡ ኸፍ ኣቢሎም ሰንሰለት ገይሮም ኣስሮ ነይሮም ሰብ ከይወስዶ እዚ ምስ ረኣየ መጽሐፍ ቅዱስ ከም ደኾነ ርዩ ኣልዒሉ ኸፊቱ ታሽዓ እዋን ልቡ ነዲዱ ንየሱስ ረኺቡ ብድሕሪኡ ክርስትና ካልእ ሕብሪ ለዊጡ ቀዳማይ ስነመለኮታዊ ሰብ እንብሎ ከዓ ንሱ እዩ ብድሕሪኡ 1000 ዓመታት ኣቢሉ ይኸውን ድማ ዳርጋ ክርስትና ብድሃሰሰሉ እዋን ኣብ ክንድን ኢየሱስ ክርስቶስ ኣሚንካስ ገለመለ ዝተረፈ ቁርፅራፅ ገዚእካ ርኣ መንግስተ ሰማያት ኣብ ተኣትወሉ ጊዜ በፂሑ ክርስትና ብፍጹም ሃሲሱ ኣብ ዝነበረሉ እዋን ሉተር ፈላሲ ነይሩ ገና ግን ኢየሱስ ዘይረኸቦ እዩ ነይሩ መልእኽትን ሮማውያን ክትምህር ኢኻ ምስ በልዎ ክዳሎ ከሎ ንእሽተይ ኖት ረኺቡ እታ ኖት ኣጋስት እንድፅሓፋ ካብ 1000 ዓመት ላዕሊ ዝገበረት እያ እሳ ኸኣ ካብ ሮሜ ምዕራፍ 10 ብዛዕባ ስኽራን ከም ደይኮነትን ገብሮ ዘበሎ ኩሉ ትጠቅስ ምስ ረአየ ኢሉ ብዛዕባ እቲ ናይ እግዚኣብሔር ጽድቅስ ብዛዕባኡ ጽድቂ ክንነግር ኣይኮነን እግዚኣብሔር ከይነገርናሉ ጻድቕ እዩ እቲ መልእኽቲ እሲ እቲ ናባና ዘሕልፎ ጽድቂ ብዛዕባኡ እዩ ዝዛረብ ዘሎ እዚኣ ጨሪሳሉ ቦሰይራቶ ኢሉ ብኽንደይ ከም ዝሓለፈ እቶም ታሪኹ ትፈልጡ ኢኹም ምሸት ገዛእ ርእሱ ቀፅዕ ከም ዝነበረ ነቶም ክናዘዝ ዝኸደሎም ነበረ ሰብ ሉተር 2-3 ሰዓት ኣብ መዓልቲ ኣብዚ ትናዘዝ ኣለኻ ሓጢኣት ተጌርካ ገለ ተጌርካ ሲሪየስ ተደይ ኮይኑ እንታይ ኢኻ ግዜ ትውዳእ ኣለይ ስጋዕ ዝብልዎ ምሸት ጭነቕ ነበረ ሰብ እዩ በታ እዋን እቲ ኣይሉ ልቡ ተሲሩ ናይ መንግስቲ ሰማያት ማዕፆ ጋሕ ኢሉ ተኸፊቱ ተኽ ኢለ ኣትየ ኢሉ ንየሱስ ረኺብኡ ብድሕሪኡ እውን ከምኡ ድሕሪ ክንደይ ዓመታት ኣቢሉ ኮንካ ጆን ዌስሊ እዚኦም እቶም ድዓበዩ ንክርስትና ኢየሱስ እግዚኣብሔር ተጠቒሙሎም ከምዚ እንፈልጦ ንክንፈልጦ ዝገበሩ እዮም ብግዜ ሉተር ድሕነት ብእምነት ምዃኑ ተኣወጀሉ እዋን እቲ ንሕና እናእምኖ እዩ ስለዚ እዚ መልእኽቲ ናይ ጳውሎስ ንሰብ ሮሜ ኣብቲ ስነመለኮታዊ ትምህርቲ ዕምቆቱ ክትግምቶ ዘይትኽእል ንውሓቱ ከምኡ ብብዝሑ ከምኡ እዩ ማግነም ኦፐስ ዝብሎ ናይ ጳውሎስ ዝፀሓፎ ካብዚ ድሕይል ዳርጋ መልእኽቲ የልቦን ኩሎም ተለውጡ ዓበይቲ ሰባት ከዓ በዚ መልእኽቲ ናይ ሮሜ እዮም ተለዊጦም እሞ መዓልቲ ንዓና ኸ እግዚኣብሔር ብኡ ክድግፈና ተስፋ እገብር ከምቲ ንፈልጦ ደብዳቤ ክትፅሓፍ ከሎ እንታይ ኢና ንብል ናብ ድኸበርካ ክስቶ ብሕልፍቲ ናይ ተርኛት ናይ ቀደም ድሕር ኮይኑ እሞ ኸዓ ከም ማይ ትፀምኣና ከም መግቢ ጠሜና ከምዚ ዝመስል ነገር ኣለዎ ድሓር ስጋዕ ትውድእ መን ከም ዝፀሓፎ ኣይትፈልጥኒ ኢኻ ኣብዚ ግን ሃዋርያ ጳውሎስ እዩ ብምንታይ ዝጅምር ዘሎ ንመንነቱ ብዝምልከት ገዛእ ርእሱ ዋንነት ዘይብሉ ደጊም ስናቱ ከም ዘይኮነ ክገልጽ
يدفت ندلو قدمنت ما دبدب مصحفو من مهاني نغرم الله من يتصحفو دلو سلامتا يتصحفو الله ابزيا خايو اتي انتاي لوم دلو باريا زبل قال تقيم دلو اتابا حجي كون مجمري تقم دلو حواريا باولسي نغزا رسو حواريانتو نخكالخل انتو حد اربعه جيزه تماويتو الله زياب ግብረ ሐዋርያት ተጠቂሱ እንረክቦ እዩ ኣብዚኣ ግን ብገዛእ መንነቱ ብዛዕባ መንነቱ መን ምዃኑ እንተዋይ ምዃኑ ንክገልጽ እዩ ነዛ ቃል እዚኣ ተጠቂሙላ ዘሎ 30 ግዜ ድኸውን ከዓ ተጠቂሙላ ኣሎ ታባርያ ትብል ቃል ኣብቲ ብኹር ቋንቋ ኣትየ ከምዚ ናይ መፍልሳፍ ኣብኡ ኣይከእትወኩም እኔ ግን ዓብይ ትርጉም ዘለዎ ዓማቕ ቃል እያ ካብ 120 ንላዕሊ ድኾን ግን ተጠቂሙላ ኣሎ ኩሉ ሙሉ ብሓፈሽኡ ሞነቱ ክብሎ ወይ ከም መሓላልፎ ደልዩ ዘሎ መልእኽቲ ከምቲ ንኽግለጽ ዘለዎ ዘመሓላልፍ ዳ እምበር ቃል ስለ ዝሰኣነ ወይ ንዓ ብቓልእ ክትከኣስ ስለ ዝደለየ ኣይኮነን እንታይ ድብል ዘሎ ጎይታ ኣብ ዘይብሉ ባርያ የልቦን ባርያ ኣብ ዘይብሉ ድማ ጎይታ የልቦን እቲ ዝዕድግ ጎይታ እቲ ዝዕደግ ከዓ ግዙእ እዩ ሎምንጎ ኩላትና ድራር ጎይታ እንብሎ ተኻፊልና ነቲ ኣምሳል ደም ክንወስዶ ከለና ኣብ ክናና ድፈሰሰ ኢና ንብል መብዛሕትኡ እዋን ግን እቲ ደምዲ ዕዳ ሓጢኣትና ዝኸፈለ ምዃኑ ግን ዳርጋውና ይንጠቕሶን ኢና ምእንታና ዝፈሰሰ ጥራሕ ኢና ንብል ስለምንታይ ምእንታና ፈሲሱ ታገብር ዕዳ ሓጢኣትና ክኸፍል እዩ ክዕድገና ክገዝኣና ዋና ምእንቲ ክህልወና ትቐንዲ ንሱ እዩ ስለዚ እቲ ዝዕድግ ከም ዝበልክዎ ጎይታ እዩ እቲ ዝዕደግ እቲ ዝግዛእ ከዓ ባርያ እዩ ስለዚ እቲ ወናኒ ኢየሱስ እቲ ተወናኒ ድማ ኣነ እቲ ዝዓደገኒ እሱ ጎይታ እዩ ኢየሱስ እቲ ክርስቶስ እዩ ዝብል ዘሎ ኣነ እውን ምስኡ ብዛ እዋን እዚኣ ኢየሱስ ጎይታይ እዩ ኣስተውዕላ ተድበልክዋ ድሓር ተመሊሰ ክሓተኩም እየ ኩይዝ ክህሉ እዩ እንታይ ከም መልኩ ዝተውዕላ ተድበልክዋ ስለዚ እቲ ባርያ ዝብል ቃል ከም ዝበልክዎ ንብዙሓት ሰባት ኣዛእኖም ደሳሕዮም ቃል እዩ ብጀካ ሓደ ሰብ ለዎም ትፈልጥዎ ትኾኑ የማነ ባርያ ድበሃል እንተደይ ኮይኑ ካልእ ባህ ትብሎ ዘሎ ሰብ ኣይመስለንን እንታይ ልወና ሓንቲ ንመን ይኽደሊ ዘለኺ ኢልዋስ ንየማን ኢላቶ ኣየና የማነ ባርያ ኢልዋ ባዕሉ ኣብ ካርቱም እዩ ስለዚ ግና እያ ኣነ እውን ንገዛ ርእሰ ኣብ ገዛና ምስ ጓለይ ነዊሕ ኣዛሪቡና እንታይ ኢላሲ ናተይ መጽሓፍ ቅዱስ ሽመይ ዘለዎ ክህልወኒ እየ ዝደሊ ኢላ ካይ እሞ ጽቡቕ ምዃኑ ከመይ ጌርካ ክትፈልጥ ኢኻ እዚ ናይ እንግሊዝ ትርጉማት ሲ ዳርጋ ነቲ ሰብ ምእንቲ ክወሓጠሉ ኢሎም ነቲ ገለገሊኡ ቃላት በሊሎሞ እዮም እሞ ኣይና ያኺ ወዲ ሚን እንታይ ማለት ካይ ኣይና ኢላትኒ ኣብዚኣ መፂና እታ መልእኽቲ ሮሜ ቀዳመይቲ ምዕራፍ ኣብ መፂና ታባርያ ትብል ሕጂ መጽሓፍ ቅዱስ ክፍል ምስ ኣበለት ስሌቭ ኣይበለትን ቦን ሰርቨንት ኢላ ኣወል ካብቲ ሰርቨንት ኢሎሞ ዘለዎ እኳ እቲ ቦን ሰርቨንት ይሓይሽ ካብኡ ተረፈ ግን መሰረታዊ እምነት ክርስትና ኣብኣ ስለ ዘሎ እዛ ቃል እዚኣ እንተደኣ ተለዊጣ ንዓይ እቲ መጽሓፍ ቅዱስ ዳርጋ አንብቦ ይመፃንን እዩ ምክንያቱ ኣነ ክርስቲያን እየ ወዲ ክርስቶስ እየ ወዲ ክርስቶስ ዝገበረኒ ከዓ እሱ ስለ ዝዓደገኒ ናቱ ስለ ዝኾንኩ እየ ስለዚ ኢልና ነዊሕ ተዛሪብና ኣብ መወዳእቱ ተሰማሚዕና ምክንያቱ እቲ ቃል ብሕልፊን በዚ ናይ ዝዓዲ ናይ ሃገር እዚ እቶም ፀለምቲ ከመይ ከም ዝነበሩ ቀደም ባርዮት ኮይኖም መፂኦም ካብ ኣፍሪቃ ስለ ዝመፁ ዝገብሮም ዝነበሮ እምበር ኣብቲ ታሪክ ናይ መጽሓፍ ቅዱስ እንተደኣ ኣቲና እቲ ሽዑ ዝነበረ ባርነትን እቲ ድሓር ኣብ ዝነበረ ባርነትን ሰማይን ምድርን ይፍልል እዩ ጽቡቕ ማለት ኣይኮንኩን ብሰብ ክትግዛእ ብሰብ ክንውነን ጽቡቕ ኣይኮነን ግን እቲ ኩሉ ሙሉ ኩነታቱ ሓደ ኣይነበረን ሓንቲ እንተደይ ተጋጊየ ናይ እንግሊዝ መጽሓፍ ቅዱስ እቲኣ ኒው ኣሜሪካን ባይብል
NAB تبنتري كوينو اتخالو بمولو قاليو servant قاليو bond servant يدبلو اتا bond servant كوا خابت servant تعايش تقول مغنياتو أقل نحر كوينا حدثب ما أمي إيوان يصنح كيش تمسي وخاب كالا خيدو دقلقلين عصب مالتي عصب ترى أخوينو إذا أنا دهبو دلوخ عصبي باه نحر ديلو وين نحر فيدوه انتهي قبر أبقال كابون لعله عصبي خيد جزء نحر كوينا جن خير أكلني وانا اللو لكن زارس وانا يكونن مصحف قدسكم كوميد بلنا ولا مصحف قدس انت زي بلناون حتياتنا بدم يسوس تقفيلو انت ادردانا نحر كوينو جزءات مغانا كاله مغلصون ايلنا ني سلازي كبزا قدما بيلو زبلكو غويتا ابزي بلو باريا يلبون باريا ابزي بلو دما غويتا يلبون امنت كريستنا اتمس يسوس زلنا ركب زمدنا دونو صرو نسو ايو حجيه ديسامعو سبات الله كن اتترجم انتهي مخانو قدم كنستو الله نمثالي انا ابزي حجي حتى انت زحتت نيوسسي حنتس كم مدحاني خر اتقبل له حنتس كم مدحاني خر اتقبل يومبر كم كويتا انت زي تقبل كيس تحن من ما يكونن انت زبل كندي سمساي متسامعكم لسامع حسب مسايلو وندرفول قاعد سام سايل مخنياتو ترجمون يبلون حدثب انتهي بلوم نعرقتو إذا دخلنا نجري تأكيهم حربوا تابزنا ورا الأوان والسقطكم كوينهم تعدلتكم تأجهم كوينو منفسويانهم كريستيانيهم بحال أرجعنا سقاويان كريستيانينا انتهي يدل له دلنا نقبرنا خلينا يدل له سبزي مغراتو سقاو كريستياني أنا كابيكم مسألة مسردا كافلوكم يزنه هلا سخاتكم كن منفسوان سلازي كل توجه فلي للسبز خي تردوا بحد كنا نحسب والله حدا كريستيان إذا أحد ولا خجبر إذا خصلت أصدق لي خصالت مغنياتكم ليس أنت فلت لهم كالي سيترف كم مصحف بس كيترف تغسقم درك بتفلت لهم حدا بحلف كريستيان إتدلّا يخجبر إتدلّسلت أو بتدلّسلت أو مجد خجبر أنت داري خيام كريستيان ترى هونك تري حياة كوني حيش مغنياتك رات عكاي قلم تيو إذا سبز انتهي لهم مسلكم إذا صحفي لهم يسوس حتياتنا قدم سس دا أمبر كاب عالم كوت أنا أهمت سلسة كم عالم أهون نبر إيد بلوم دلله مغنياتي دم تدلله كنا تردينا نزيانا جزيا إلنا يا أيبلنا يا كندي سباتنا نتكملها أب عالم سعزل لنا دما مسحات آياتنا ناخذ نبر إلهم هو حكيم قد كريستيان سجاو دليتو نخصاصي حكي وقت جبرز دلنا خجبر جيجا مخانون النافلة مغنيات الله أنا تفضل اليوم الجزائر سيك الشيخ اللي أنا صبوا كره كتال الله خيلي نجزي أبي هرجن خش شوي كلني فت نجزي أبي هرج خش دخل يلبون نجزي أبي هرج ديري يلبون نجزي أبي هرج قبر زيك النجار يلبون حنت نجزي أبي هرج قبر زيك الحنت نجار على مسؤولك إلى يا حتيات قبر كلني صار سلسوان أبت السمانيات أبزها جرزي من الباش كلهم تذكروا تقولوا نجناي لستجمرا يكونن جن توم تمال باستر نقولون يرات يوم ناي يسوس بالموفي كود سخلوا مسو إنفولف وخنا نبرنا كامبس كروسيد نذكره انتهي بال تمرت ماشي مسلكم تحنز يوم قالش تمهاري أمون كحسبوا يخول يوم دبل يخون من الباش قمت يدلقوا حتى يسوس ده يقبل ومبر كم قويتا مقبل سدحاني دبل dispensationalism دبل تمرتي ماتيو ده هار the lordship salvation controversy تبايلو كندي نجار كوينو جن
ክትጥዕን ትግዲ ኮይና እቲ ሰብ ከም መድሓኒ ይቕበሎ ከም ቃድ በሎ ይነብር ናቱ ጎይታ ናቱ ገዛእ ኮይኑ ባህድ በሎ ይገብር how convenient بتعمل هذا الجنيا دخونه theology إنيرو no it's okay نيوسس كم قوي تخار أتقبل لمبر كم مرحاني خار أتقبل لمبر كم قوي تخاص من ما يكونن أب عالم دي قد نبر دلغا كبعد أتفلغ غمير قد نبر تخيل جينو كابت تحس النقرات هاي نايم قانو أبزق وانزي تقرينيات تزارب تسابقتي أب عالم قاعد لهم واحد يعتقد قبريهم ده حركة بس قاعد حتى سقاخد ما بزيد ترف زبولو الله كميل أمور الله حجي تناي كرم دنا برا دبترنا تناي كرم دنا برا خمس درسان قال ملي يلا نيخون تقعيفو جن يمتصار له سنبينا أنا وزكم نال باش سلزي تمرت سلز قدر لنا يا أخوان نبر بحر أريوس دبلون نبر تمرت كوي أبجبت أب ألكسندريا نو نحنا هم وركينا وركب شكان تدربي خايا شكان هتصير خايا جناو شكان تحسب كا وركيا كومود بلا تحسس بايني روم تكرسنا مسيا مواد دي رومو بيت مقدس بخانا كم يجينا نسون السبز هم مسبولون تاكم تقولون فلتريهم أزود بلوكم درلوخكو بمقلات يتزاربكم درلوخو مصحف كل سكا بمقلات يتزاربي روم انتهى بالكم دلور داكم على تعالوا دبلو دلهم اتقال دبلو دلهم مصحف قدسن حدا يدولم دلو واو نلعل تأمتي تبلع الله هيوت كاد فريه نغرات سي سلازي دلو نغري تدانغر نغرا يكون زي اب سمادات دمص سمانيات دمص دولكم دسبسناليزم لمثالي كارنال كريستيان سبيريتشوال كريستيان دبل كلت توجله كم دهل يغيرو غنا وا الا من تخين سنبت كندينا هم ننبر حج أفرد غايتنا خلنا كباي جميرنا مالتي منالباش أبزي بميزان ندهولو نيرو نفس وكبنا دما بتا ميزان كان حلف بواقات عديكم يخم نايرسكم هيكونكمن كل نخبر أملاك قبروا بتزلكم عقبوا نحرحتكم تفاقروا وزتزب الميزان انت نمزن كندي كبانا فوقسنا مترخمنا مسلكم نفس وقفنا مغنياتو قويتوت نايقز أرسنا خوينا إنا ننبر أبزحتو أوان أتي قويت النت انتاي مخان نرسعوينا سلازي يسوس حتى أثنيا مخان من أن الصح حتى أتي دمسس أدحنانتي باخان تزي كوينو منغست أملاح كأتو كم زيكل أمينة تردي أمينة الله قرا بيوت سعد الله نزاق الزارسي بعليد مرحة دلايد قبر قويتا هيوتي ادخون كنو بلا نخلنا بحرو نخير أكون انزنا قرسي اندو يقولون يقولون تقرين ياسب يوم نفلت كونا يكلني تحدق فلا لا أيكلن إيه يسوس أتمدحني يسوس أتقويتا أبكل تستفعل لا أكل جزازها كتريون كتقبلن أيكالن إيه تأزيز حركتهم أزيز خروج نور بروفيسور تايلو there is no dichotomy هذا يسوس إيه كم قويتا تقبل كايو كم مرحان تقبل كايو كم قويتا نحردي تقبل كايو أنا اتزم دنا مس يسوس دلنا نعي كم قويتاي إن هردي كوينو كستانا يكوين يترف تعال ما هو تبلك على فتواني يعني مغنياتو على ما هو الكايو دخوري الله بزح أنا أقول مخرجه كستانا يلكاي دخوري كن يلن أكون إني سلازي أبزت مرج أنا السؤيو انت الآن يسوس كريستوس بخمون دحر دي فريد أيو السوهم دا عدد جني أنا عدوك مخاني إتباريات بالكان عايات وكل السوق قويتاي مخانو بخمزن دحر دي كوين تزم دناي قناي تلوت كن داق ما يتولد كن كم تار بالقوة كستانا يدلو
ስለዚህ እቲ ኃጢአተኛ መሆን ተአሚኑ ብውኡ ብኢየሱስ እቲ ክርስቶስ እንተ ዘይኮይኑ መንግስቲ አምላኽ ይትረፍ ዶ ክወርስ አማዕዲውን ክሪኣ ከም ዘይክእል ጎይታናን መድሓና ኢየሱስ ክርስቶስ ኒቆዲሞስ እንታይ ኢልዎ ኣጊዱ ነጊርዎ ስለዚ እቲ ዕዱግ ኢየሱስ ዳዓደጎ ብደሙ ካብ ናይ ዘለኣለም ጥፍኣት ንኽድሕን ዝተሻየጦ እዩ እሱ ከዓ ንኢየሱስ ከም ጎይታ ህይወቱ ዝተቐበለ እዩ ሐዋርያ ጳውሎስ ነዚ ዘነጽሮ ዘሎ እቲ ባርያ ድብል ዘሎ ቃል ሲኢን ይኮነን ከም ድበልክዎ እታ በኽሪ ቃል እንተ ዳ ርኢና እያ ቀደም ካልእ ትርጉም የብላን ግዙእ እያ ትብል ግዙእ እንድሕር ኣሎ ምናልባት እቲ ጎይታ ዝብልዎ ዝነበሩ ቃል ብሰለስተ ግዜ ዝጥቀሙሉ ይህሉ ኣብዚኣ ግን ሐዋርያ ጳውሎስ ክጥቀመላ ከሎ እቲ ዝለዓለ ስም ዝወሃብ ንእግዚአብሔር ዝነበረ ብግዜ ኦሪት እቲ አዶናይ ድብል ቃል ንዓ ኣብ ግምት እቲ እዩ ተዛሪቡ ዘሎ ብዚ ኢየሱስ ምስ ኣቦ ኢየሱስ እንታይ ኢሉ ኣነን ኣቦን ሓደ ኢና ኢሉ ንዓ ተመልክ ቃል ከባድ ቃል ተጠቒሙ ዘሎ ስለዚ ኣነ ዕዱግ እሱ ዓዳጊ የሰር ድብሎ ጎይታ ኣሎኒ እዩ ዝብል ዘሎ ንሕና ከዓ ከምኡ ከነበስርን ክንምህርን ከምቲ ጳውሎስ ዝብሎ ዘሎ እዎ ጎይታይ ኢልና ክንእዘዝ ጎይታና እንተ ደይኮይኑ ፀገም ኣሎ ሽግር ኣሎ እታ ልኡኽ ትብል ኣብ ተጠቒሙላ ዘሎ ሐዋርያ ጳውሎስ ክልቲአን ጥቕምታ እታ ባርያን እታ ልኡኽን እየን ተንቀንዲ ምክንያቱ እንታይ ትገብር ዘሎ ብዚ ብትግርኛ እንታይ ክሬዲብሊቲ እዩ ዝምስርት ዘሎ እቲ ትብሎ ዘሎ ኩሉ ብዛዕባ እምነት እዩ ኣብታ መፅሓፍ ኣብታ መልእኽቲ እያ መን ምዃኑ ክነግሮም እቲ ትብሎም ዘሎ ከዓ ስልጡን ቃል ምዃኑ ክነግሮም እዩ ንምሳሌ እቲ ልኡኽ ኢልዎም ዘሎ ኣጋጣሚ ኮይኑ እቲ መልኣኽ ንማርያምን ንዘካርያስን ከበስሮም ድመፀ እታ ኣገባብ እታ ልኡኽ ትብል እሳ እዩ ተጠቒሙ ዘሎ ብዚ በቲ እዋንቲ ወይዳ ኣብዚ ሕጂ ቁርብ ፍኹስ ኢላ እዚ ኣምባሳደር ንብሎ ዘለና ካልእ ብዙሕ ትርጉም ዘለዎ ካልእ ቃል ስለ ዘይብላ ይኹም ተባሂላ እምበር ልኡኽ ክበሃል ከሎ ካብቲ በኽሪ ቃል እንተ ዳ ርኢና እንታይ ድብል ሓደ ስልጣን ዘለዎ ሰብ ገባርን ሓዳግን እንደኾነ እሱ ዝበሎ ከይኮነ ዘይተርፍ ደይበሎ ከዓ ደይከውን ኣነ ከይዳ ይክልኒ እሞ ኣብ ክንዳይ ኪድ ኢልኳ ተለኣኽካ ምስከትካ እቲ ስኻ ትብሎ ልክዕ ንሱ ከም እብዶ ከም ዘሎ እዩ ኣሜሰሪ ድብል ልክዕ ንሱ እብሎ ከም ዘሎ እዩ ትቃልካ ሐዋርያ ጳውሎስ ከምኡ ድብል ኣሎ እቲ ኣነ ድብሎ ዘለኹ ልክዕ እግዚኣብሔር ከም ድብሎ እዩ እቲ መልኣኽ ንማርያም ክዛረባ ከሎ ዋ ድሓንካ ትብል እዛ ከመይ ገይሩ ክኾን ምስ ሰብኣይ እኳ ደቀስኩ ክትብሎ ከላ እንታይ ክብላ ነይርዎ ሓቂ ኺ ከይድረጋጊፀ ክመፃኬ ኣይበላን هو تدبلون نبرة سلطان قال إخزيابير دبلو إدم حلال فلان ناتون أيقونن هارب أولس كأخمي دبلون لوخ كبلون كله أسيد رجاء صدام ده من مخانو من الزارب كم دلهم من تخفلتو كم تعان تبي دبل كوا باهيلو حسابات كوينو كاسلوس بلو يكونن سيفو بمنفس قدس إخزيابير تدريخو مرج أون يبلون زي أنفلت الله تدريغو طرح يكون بقوسنتن بمريحنتن يصحفوه منفس قدس እግዚአብሔር ቃል ከተቀምደ ሊሆን ይርተረኸውን ብዙሕ ቃል ነይሩ እንተ ዋሕዳ ሰለስተ ቃል ኣለዋ ክትካለ ንግቦ እቲ ሕጅናይ ካል ትርጉማት ዝጥቀምሉ እንደለው ቃላት ናይ እዚያ ዓባይ ቃል ኣብ መጽሓፍ ቅዱስ ደለ ምናልባሽ ኣብቲ ጽሑፍ ክትርእይዎ ይኹን أبو أنت أختريكم من الباش زي حدش ترجم نوت كلا أي حتام حدش ترجم ناي تقرينيا جرم مودلو كابتم قداموت حبرت نقول لنا تحدثنا هنا جن إلنا أنا بوجاني تحوجسي بزح جن بيجام أنت غير تردوني بزح حساب تقمر لا الله درب حلو الله جن تترجم كردو أجن ناي قدنيو تبغر قال أصلي تاكم تنبره سلام تاكم تقومول الله بيل دكشنر رغيبو إدما ثيزورس رغيبو أيكونن صحيفو
እዚ ክርዳእና ግድን እዩ ስለዚ ምናልባሽ ትርር ስለ ትብል በዚ ደለና እዋን ትፈልጥዎ ኢኹም መጽሐፍ ቅዱስ ብዛዕባ ሰብ ሰናይ ነገር ድብሎ የብሉን አይኮንን መጽሐፍ ቅዱስ ብዛዕባ ሰብ ሰናይ ድብሎ ነገር ኣለዎ ሰብ ጸላእ እግዚአብሔር ምዃኑ ጸረ እግዚአብሔር ምዃኑ ካብ እግዚአብሔር ሃዲሙ ክነብር ተሓቢዩ ክነብር ዝደለ ምክንያቱ ሓጢአተኛ ምዃኑ ፈልጥ እዩ ካብ አዳም የተጀመረ እዚ አዳም እኮ እግዚአብሔር ዓርኩም እኮ እዩ ነይሩ ኣነ ሓስቦ ከለኹ ግልል እንታይ ድብል ፀሓይ ህድእ ምስ በለ ድሕሪ ቀትሪ ምስ ኮነ ይድብልና ካብዚ ካብ ስራሕ መፂኻ የኖ ተደረርካ ኮፍ ኢልካ ሻሂኻ ክሰቲ ሽዑ ኢሉ መፆም ነይሩ ድሓን ነምሲኹም ድሓን ነውኢልኩም ኢሉ መፆም ነይሩ ማለት ከምኡ ኮይኑ ይድረአየና መተዓለልቶም መዋስእቶም እዩ ነይሩ መዓልቲ መዓልቲ ኣብታ ሓጢአት ዝገበሩላ እዋን ግን እንታይ ገይሮም ተሃብዮም እቲ ምስክርና ንሱ እዩ ወዲ ሰብ ካብ እግዚአብሔር ክሃድም እዩ ዝደሊ ሓንቲ መስሓቅ ኣይኮነትን ግን ገሊኹም ኣንቢብኩም ኣለኹም ኦልሬዲ እስኪ ገሊኹም ኣንቢብኩም ኣለኹም እንታይ ኢልዎ ከብቲ ድን ወላ ባጊዕ ክሸጡ ከተማ መፂኦም ካብ ዓዲ ስርሖም ወዲኦም ክምለሱ ከለዉ ኣብ መንገዲ ተራኺቦም ደቂ ጎደቦ እዮም ተሓደ ዓዲ በቲ ተሓደ ዓዲ ከመይ ቀኒኻ ከመይ ለኻ እንዳኽስኾም የለዉ ኣታ ጓል ክሱ ዝተሓፅያ ዶ ኣታ ጓል ክሱ ፀኒሳ ዶ ገሎ ክብሉ ፀኒሖም እወ ሳይራም ከመይታ እንድያ ኢልዎ እንታይ ዘረቡ ዛረባ እንታ ተስፋ ማርያም ሞይቱ እወ እንታይ ኮይኑ ዝግደልይዎ ኢልዎ ኻ እሱ ያ እሱ ከዓ ኣብቲ ቤተ ክርስቲያን ቅልቅል ደየብስሕን ኢልዎ እዚ ዳ ኣሽንኳን ዶ ኣብ ገዝኦ ኸይድካዮ ኣብ ቤትካ እኳ ንጋዳ ኢልዎ ሰብ ብባህርያቱ ሓጢአተኛ ስለ ዝኾነ እንታይ ትገብር ካብ እግዚአብሔር ሃዲሙ ክነብር እዩ ዝደሊ ብዛዕባ ስለዚ መጽሓፍ ቅዱስ ብዛዕባ መጽሓፍ ቅዱስ ሰናይ ክፀፋ ይክእልኒ ሐዋርያ ጳውሎስ ድማኒ ትፈልጡ ዲኹም ሮማዊ ብዜጋ ሮማዊ ስለምንታይ በኹም ንግብኩም ዘለኹ ነግረኩም እዩ ካብ ፈሪሳውያን ፈሪሳዊ ብትምህርቱ በዚ እዋን እዚ ኣብ ወዲ 21 ዓመት ከሎ ካብ ፒኤችዲ ንላዕሊ ድኸውን ምህሮ ነይርዎ ሐዋርያ ጳውሎስ እዚ ተጸኒዑ ተፈልጠ እዩ ሐዋርያ ጳውሎስ በቲ ዝነበሮ ደርቢ ኣሽንኳን እንደ ሓደ ባርያ ባሮት ክህልዎ ድኽእሉ ክእለት ነይርዎ በቲ እዋን በዓል ስልጣን እዩ ነይሩ ክቐትል ክምሕር ዝኽእል እዩ ነይሩ ሲ መስለኩም ዶ ባርያ ክብላ ንዛነሱ ምፈተወ ስለምንታይ ስኺልዎ ከም ዘሎ ንሪኦ ሮማዊ እቲ ዜጋዊ ድጥቀሰኒ ስለምንታይ መስለኩም በቲ እዋን እቲ ምናልባሽ ሓደ እዋን እቲ ዲቴይል ከይንፈልጦ ዝኽልክለና ነገር ኣሎ ምክንያቱ ድሕጉሰና ባህ ደብለና ጥራሕ ክንርኢ ስለ ዝንደሊ ዋላ ኣብቲ መጽሓፍ ቅዱስ እውን እንተኾነ ኢየሱስን ጴጥሮስን ተሰቒሎም ሞይቶም ሐዋርያ ጳውሎስ ርእሱ ቆሪፆም ቀቲሎም ስለምንታይ መስለኩም ሮማዊ እዩ ነይሩ እቲ ርእስኻ ተቆሪፅካ ምማት ክብረት እዩ ነይሩ ምክንያቱ ቆሪፁ ምስ ኣበሎኻ ክትመውት ኢኻ ክትቅበር ኢኻ ከም ህዝብኻ ኣብ መስቀል እንድሕር ተሰቒልካ ግን ዜጋ እንድሕር ደይኮንካ ናይ ሮማ ኣብ መስቀል ኢኻ ትስቀል ንሞት እንተረኣ ተፈሪጥካ ዲኖ ምስ ሞትካ በቲ ጸብጻብ ዝገበርዎ ብዙሖም ኣብ ግምት እቲኻ እንታይ ባርቶም ቮልቸርስ ስጋ ዝበልዑ እንታይ ብትግርኛ እንታይ ከም ዝበሃሉ እንደ ኣሞራታት ብዙሖም ኣብ ግመት ድብታው 45 ደቂቕ ኣሽንኳን ደስጋ ጅማት እውን ኣይተርፈካን እያ ነታ ዓፅሚ ኣራሪኻ ክትወስዶ ኣለካ ምሸት እቲ ትንቢት ምእንቲ ክፍፀም ንየሱስ ክርስቶስ ቀልጢፎም ኣውሪዶሞ ይኖ እቶም ሙሱድ ነበሩ ግን ኣብኡ ከም ደይሓድሩ ትፈልጡ ዲኹም እቶም ኣሞራታት ኦልሬዲ ዋላ ነቲ ብርክኻ ነቲ ደላግብ ጅማት ከይተረፈ ኣይተርፍን ብትንትን ይድብል ኣሞራታት በልኻ እቲ ምስቃል እሱ እዩ ነይሩ ነቶም ደይ ዘጋውያን ናይ ሮማውያን ዝጥቀምሉ ዝነበሩ እዩ እዚ ሐዋርያ ጳውሎስ ሮማዊ እዩ ነይሩ
መሰል ነይርዎ ከምቶም ካልእ ኣይኮነን ነዛ ገዛ ርእሱ ባርያ ንኽብላ ንዑ ብጣዕሚ ከቢድ ነይሩ ግና ተረዲእዎ ምን ምዃኑ ፈሊጡ ናይ መን ምዃኑ ዋንኡ መን ምዃኑ ተረዲእዎ ዋናና መን ምዃኑ ናይ መን ምዃንና ኣነ ናይ መን ምዃነይ ኢየሱስ ንዓይ እንታይ እዩ ኣነ እንታይ እየ ኣነ ንኢየሱስ መን እየ እሱ ኸ ንዓይ መን እዩ እፈልጥ ንፈልጥ ዲና ምክንያቱ ከምቲ ሓንቲ ወይ ድበልክዎ ኣብ ካልእ ነገራት ክንከይድ እቲ መሰረታዊ ዝኾነ ነገር ንርስዖ ኣበይ ንኸይድ ከም ዘለና ድማ ይጠፍኣና ብቓሕዲ በለና መንገዲ ንኸይድ ጎይቶት ናይ ገዛ ርእስና ንኸውን ስዩም ናይ ገዛ ርእስ ዋና ስለ ዝኾነ በትን ስደልዩ ኣብ ቃሕዲ በሎ ድላይ ትኸይድ ጻድቕሲ ኣብቲ ህፁፅ ነገር ደድልዮ ክኸውን ከሎ በቋራጭ ብድፈልጦ ብገዛእ ኣእምርኡ ይኸይድ ድብል ከም ዝብልዎ ክዝሕለካን ብኢድካ ኩዕካን ብማንካ ዓይነት ናብራ ነብር ክርስቲያናት ሒደት ኣይኮንናን I'm sorry ጎይታና ምዃኑ ንፈልጥ እቲ ናይ በረኸት ናይ ኢየሱስ ክርስቶስ ኣጊድና ንሪእየሉ ምክንያት ድማ ንሱ ይብል ሓደ መጀመርያ እንታይ ይብልኩም ድብል ተሓሳሲብኒ ግን ያ ትፅቢት እንድሕር ደይፍልጥ ኮይኑ ክርስቲያን ኢየሱስ ንማርታ እንታይ ኢልዋ እንተ ተኣምንስ ክብሪ ኣምላኽ ምርያ ኸይልዋ ሓደ ሓደ እዋን ንፅሊ ገለ ነገር ደሊና ምዃን ኣብ ዳኣቤና እዋን ብመገድና ንኸይድ በትና ንፈልጦ መንገዲ ከነሳልጦ ንፍትን ስለዚ ናትና ከም ዘይኮንና ኣብ ገዛ ርእስና ዋንነት ከም ዘይብልና ይዘክረና ዘሎ ሐዋርያ ጳውሎስ በደም ኢየሱስ ዝተዓደግና እንተደኣ ኮይና ዋንነት ኣብ ገዛ ርእስና የብልናን መልእኽቲ ቀዳማይ ቆሮንጦስ ከምኡ ኢሉ ዘሎ ናቱ ምዃንኩም ኣይትፈልጡ እንዲኹም ኢልና ደልናው ናቱ ብምዃንና ግና ከምቲ ጽሑፍ ዝብሎ ኣብዚ ስግንጢር ዝብሎ ኣነ ነገር ኣሎ ኢየሱስ ናቱ ክትከውን ምስ ዓደገካ ወዲ ንጉስ ክትከውን እዩ ዝዕድገካ ባርያ ክትከውን ኣይኮነን ትልኡኽ እሱ ድበሎ ብኣኻ ገይሩ ድብሎ ዘሎ ማለት እኮ እዩ ሐዋርያ ንምዃን ሐዋርያ ጳውሎስ ከምኡ ይብል ኣሎ ኣነ ባርያ ኢየሱስ ክርስቶስ ሐዋርያ ክኸውን ዝፀዋዓኒ ኢሉ እዚአን ክልተ ቃላት እዚኣተን ኩላ መሰረት ክርስትና ሒዘን ኣለዋ ናብኡ ትረፅቡ ጌርና ሰብልና ስለዚ ንሓጢኣተይ ብኣምሳል ሞት ብኣምሳል ጥምቀት ማይ ተቐቢረ ሓድሽ ህይወት ኣብ ትሕቲ ትእዛዙ መሪሕነቱ ክነብር ተንሲኤ ደጊም ናተይ ኣይኮንኩን ድሕሪ ሕጂ ጎይታ ኣለኒ የስ ሰር ድብሎ ኢየሱስ ኣለኒ ብመሪሕነቱ እየ ዝኸይድ ብመገዲ ኣይኮንኩን እሱ ዝበለኒ እየ ዝኸይድ ኢልና ምፅባይ ድማ እንድሕር ተማሂርና ባዕሉ እግዚኣብሔር ንገዛ ርእሱ እንታይ ኢልዋ ንእግዚኣብሔር ዶ ዝሰኣኖ ኣለዎ ኢሉ ንገዛ ርእሱ ግን ንኽትብሎ ቀሊል ይኸውን ኣብዚ ደው ኢሉ ብሎ ስለ ዘለኹ ንዓይ እውን ቀሊል ማለት ከይመስለኩም ኣይትቀሸሹ ንኹላትና ከኽእለና ሂድ ጸሎተይ ንግና ሓደ ነገር ክንዝክሩ ዘለና ንኢየሱስ ብኸምዚ መገዲ እዚ እንተዘይፈሊጠዮ ቤተ ክርስቲያን ስለ ዝመጻእኩ ካልኦት ክብሉ ሰሚዐ ከምቲ ዝብልዎ ኣሜን ሃሌሉያ ስለ ዝጨደርኩ ኢየሱስ ጎይታ እዩ ስለ ዝበልኩ ክርስቲያን ኣይገብረንን እዩ ካብቲ ሓንቲ ተፍርሓኒ ኢየሱስ ዝበላ ድማ ጎይታይ ጎይታይ ድብልዎ ድሓር ከም ድለዎም ኣይፈልጠኩም ኒኹም ድብሎም ዋው እሞ ከመይ ዳ እዩ ብመንፈስ ቅዱስ እንተደኣ ኮይኑ ጎይታይ ክብል ትኽእል የልቦን ኢሉ ግን ዲናው ዋ ድብሎ ኣለዎ ማለት እዩ ምክንያቱ መሲልዎም ድብሎ ኣለዎ ግን ናይ ልቦም ኣይኮነን ናይ ውሽጦም ኣይኮነን ምክንያቱ ኣይፈልጥዎን እዮም ስለዚ ኢየሱስ ናይ ብሓቂ ጎይታይ እንተደኣ ኮይኑ በዚ መንገዲ እዚኦ ክፈልጦ ዘለኒ እቲ ቀንዲ ነገር ከዓ ንሱ እዩ ኣርእስቲ ናይቲ ትምህርቲ
ምናልባሽ ገለኹም ማስሕቁኩም ኸውን እትቀንድ ነገር ቀንድ ነገር ጌርካ መሓዝን መዕቃብን እዩ እትቀንድ ነገር ቀንድ ነገር ጌርካ መሓዝን መዕቃብን እዩ እዝት መሰረታዊ ንዛረበሉ ዘለና ማለት እዩ ክርስትናና ብሓፀራ ግን መታን ጥርን ተቀብላ ንኢየሱስ ከም መድሓኒ እንተራ ተቀቢለዮ ጎይታ ህይወተይ እንሕርደይ ኮይኑ አይተለወጥኩን ማርያቱ ጎይታይ ገረን ሕሪ ተቀቢለዮ ከም መድሓኒ ቅቡል አይክልኒ አይተዓደኩን አይተገዛእኩን አይተሻያጠንን ገና ተጓናጺ እዩ እዚ ነገር እዚ ስለዚ አጽሪና ክንሪኦ ኣለና ሓርካ ትፈልጡ ዲኹም ሕጂ እዚኣ ምናልባሽ ከተገርመኩም እያ ኢየሱስ ጎይታ እዩ እትብል ጭርሖ እንተደይ ኮይኑ ኢየሱስ ጎይታይ እዩ ልሰማዕ ኩላ መዓልቲ ስከረኒ ኣነ ትዝክሩ ኢየሱስ ጎይታ ምዃኑ ኣጋንንት ዝፈልጡ እውን ንዓኻ እንታይ እዩ እንታይካ እዩ ንዓይ እንታይ እዩ መን ንዓይ ኣብ ቅድሚ ሰብ ክእውጅ ኢየሱስ ንዓይ ጎይታይ እዩ ጎይታ ምዃኑ ካባይ ክሰምዖ የድልዮን እዩ ኩሉ ድፈልጦ እዩ ኣጋንንቲ ከይተረፉ ሰይጣን ከይተረፈ ፈልጦ እዩ እዚ ጎይታ ሰማይን ምድርን ምዃኑ ካልእ ዘይትረፍ ኣነን ኣቦን ሓደ ኢና ስለ ዝበለ እዮም ኣይሁድ ቀቲሎሞ ኣምላኽ እየ ስለ ዝበለ ካብ ጉይትነት ንላዕሊ እዩ ኩሉ ፈልጦ እዩ እዚ ንዓይ እንታይ እዩ እቲ ቀንዲ ነገር ከዓ ንሱ እዩ ምክንያቱ ጎይታይ እንድሕር ኮይኑ ትእዛዘይ ካብኡ ንወስድ ጎይታይ እንድሕር ኮይኑ ብዝከኣለኒ መጠን እሱ ብዝብለኒ ክነብር ዝደሊ እዚ ክርዳእና ኣለኩም ክርስቲያናት መጠን እቲ ከምዚ ዝበልክዎ እንታይ ድብልዎ ኣሎ learn behavior ዝተማሃርካዮ ነገር ኣሎ ድዩ ተማሂሮም ክርስቲያናት ድመስሎም ሰባት ከም ደለው እዚ መጽናዕቲ ደርዮ ነገራት እዩ ኣብ ቤተ ክርስቲያን ስለ ዝመፁ ኩሉ ግዜ ነቲ ምስኦም ደሎ ከምቲ ናትድብሎ ደሎ ከምቲ ትገብሮ ደሎ እንተገብሩ ከምቲ ትብሎ ደሎ እንተበሉ ንዕኡ ድመሰሉ መሲሎም ኣብ መወዳእቱ ነዘግዛእ ርእሶም ክርስቲያናት ኢሎም ዝእመንዋ ሰባት ክሳብ መወዳእታ ዝነብሩ ኣለዉ ካብቶም ጎይታይ ከምዚ ንገብር ነርና ትብሉ ሳቶም እዮም ካብዚ የድሕነና እግዚአብሔር ስለዚ ሎሚ ኣነ ቻሌንጅ ዝገብረኩም ዘለኹ ኢየሱስ ጎይታኻ ድዩ ንዓይ እውን ሓታ ኣለኹ ብኸምኡ ዝምድና ድዩ ድፈልጦ ኢየሱስ ጎይታ እዩ መፈክር ኮይኑ ለብገል እዩ ጎይታ ምዃኑ ፍሉጥ እዩ ንዓኻ እንታይ እዩ ንዓኻ እንታይ እዩ ንዓይ እንታይ እዩ ኣብኡ ኢና ክነተኩር ዘለና ንዓይ መዘከሪ ድኾና ንቁርብ ምሳኣት ምሳኹም ክካፈለኒ ስለዚ ጎይቶት ገዛእ ርእስና ኮይና ንገዛእ ርእስና ነገልግል ከይንህሉ ክንጥንቀቕ ኣለና ንገዛእ ርእስና ነገልግል ከይንህሉ ኣብ ቤተ ክርስቲያን ማለት ኣይኮነን ኤቭሪዌር ኣብ ድኾነ ንመን እየ ድእዘዝ ዘለኹ ንመን እየ ደገልግል ዘለኹ ንመን እየ ድለኣኽ ዘለኹ ንዓይ ድለኣኽ ከይህሉ ንዓይ ድእዘዝ ከይህሉ ንዓይ ኣገልግል ከይህሉ ከተሓሳስበና ድግብኦ ነገር እዩ ከምታ ቀድማ ኣቢለ ዝበልኩኹም እቲ ጻድቕ ግና ኣብቲ ብውፅእ ዘድልዮ ነገር ብእምነት ኣብቲ ብውፅእ ዘየድልዮ ነገር ግና ንኸሳልጥ ወይ ድማ ተኸሳልጡ ዘይቁን ኣቋራጭ መንገዲ እንተወሰደ እውን ድሓን እዩ ዝብል ፅሑፍ ኣይክንረክብን ኢና እቲ ጻድቕ ግና ብእምነት ይነብር ትጽሊ ዘድልካ ጎይታ እዚ ንዓኻ ደኽብር ድዩ ንዓይ ከም ዝመስለኒ ኣሎ ንዓኻ ንኽፅበ ትዕግስቲ ሃበኒ ጎይታ ደንጊኻ ኣለኻ ኢለ ኣቋራጭ መንገዲ ከይከይድ ሓደ ከየፅርፈካ ታድገደለት ከየፅርፈካ ከምቲ ዓንተ ወይ ደካፈልክኹም ኣብዚኣ ደው ድበልኩላ እዋን ወል ጎይታ ናትካ ጉዳይ እዩ
ስራካ ክበላሽዎ እንድሕር ደሊኻ ስራኻ እንድሕር ከም ተስተኻደልዮ ኸይኮ እንድሕር ደሊኻ ሶልካ ክትገድፈኒ ኢኻ ኣነ እውን ኣብኡ ከሉ ኣይደልን እየ ልካ ከምዚ ምስ ሰብ ዛረቦ ደለኹ እየ ዛረቦ ኣብኡ ደው ክብል ኣይደልን እየ ስኻ ክትገብሮ እንድሕር ኮንካ ብኣይ ግን ኣነ ቁርብ እየ ብድከኣለኒ መጠን ስለዚ መን እዩ ጎይታና ቅድም መንግስቲ ኣምላኽን ጽድቁን ድለዩ ጽሑፍ እዩ ኣብ ማቴዎስ 6:33 እዚኣ ጥቕሲ እዚኣ ካብተን ሓያለ ጥቕስታት ብጌጋ እንርዳእ ጥቕሲ እያ ንምስክር ክንጥቀመላ ንኽእል ኢና ሰባት ናብ ጎይታ ንኽመፁ ግን ብመሰረቱ ግን ነቶም ኣመንቲ እዩ ቅድም ጽድቁ ክንደሊ ንዕኡ ኸነኽብር ንዕኡ ኸንነብር ንዕኡ ባደብል ነገራት ከነዘውትር ምክንያቱ ብድሕሪ እንታይ እዩ ዘሎ በረኻት ኣለዎ ጎይታ ኣብ ድኸበረሉ ዘበለ ኩሉ በረኻት ኣሎ ስለዚ ቅድም ጽድቁ ክንገብር ካብዚኣ ድወስዳ እንታይ እያ ምስለኩም ካብቶም ዓንተ ወይ ምጥቆስኩ ኣዝየ ድኽብሮም ሰባት ሉተር እንታይ ኢሉ ተሓንቲ ምስጢር ናተይሲ ኮራም ደዮ ኢሉ ዳትስ ናይ ላጥን እንታይ ማለት እዩ ዓይንቲ እግዚኣብሔር ኩሉ ጊዜ ኣባይ እየን ነቲ ሓላዊ ሕጊ ኣብ ጥቓይ ስለ ዘሎ ሕጊ ድሕሉ እንተረኣ ኮይነ ዋጋ የብሉን እቲ ኣብቲ ሓላዊ ሕጊ ዶ ይብሉ እቲ ሕጊ ድሕሉ እንድሕር ኮይነ ሽዑ እሙንነት ናተይ ዝፍለጥ ዓይንቲ እግዚኣብሔር ደይብሉ ቦታ የለን እግዚኣብሔር ደይርኦ የለን ዳዊት ከምኡ ኢሉ ኣሎ ኣብ ዝኸድኩ እንተኸድኩ ኣብኡ ኣለኻ ዋላ ኣብ ሲኦል ተኸድኩን ኣብኡ ኣለኻ ኣበይ ክሕባእ ይኽእል ካባኻ እቲ ካብ እግዚኣብሔር ክሕባእ እኽእል እየ ድብል ሰብ ሓሻ ምዃኑ ንፈልጦ ኢና ኩላትና ሕቶ የብሉን ንዓይ እዚኣ ሒዘ ንኸይድ ኮራም ደዮ ብትግርኛ እንተበልኳ መታን ከይርስዓ ኢለ እታ ስብላጥ እንድበላ ንዓያ ዝዝክር ኮራም ደዮ ዓይንቲ እግዚኣብሔር ኩሉ ጊዜ ኣብ ልዕለይ ኣለዋ ኢሉ ስለዚ ድገብሮ ነገር ኩሉ ከምድሪኦ ኮይኑ እዩ ድነብር ኣነ ኣብ ዝከኣለኒ መጠን ባኣ ክነብር እየ ዝደለይ ምክንያቱ ኣሽንኳን ዶ ትገብሮ ዘለኹ እንድኸዶ ዘለኹ ቦታን እቲ ድሓስቦ ዘለኹ ንገዛእ ርእሱ ኣነ ቅድሚ ምሕሳበይ እግዚኣብሔር እፈልጦ ኣሎ ነዚ እግዚኣብሔር ዝስ ከመይ ገይረ ኦ የሱስ ኣብቲኣ ፅናሓሞ ኣብዚኣ ትሳለጥ ነገር ኣላትኒ ኢለ ኣሳልጠ ክምለስ ክእሎ ነፍሲ ወከፍና ገዛእ ርእስና ንፈልጣ ኢና ንየሱስ ክንደይ ጊዜ ከምኡ ንብሎ መሲልና ወይ ኣይንሓስብን ኢልና ድላይና ንገብር በቋራጭ ንኸይድ እንኸደሉ ጊዜ ሒደት ኣይኮነን ኩላትና ከዓ ንፈልጦ ኢና ስለዚ ክርስቲያን ውልድ ኣምላኽ ክኸውን ክርስቶስ ብዋጋ ዝዓደጎ ዝተሻየጦ ናቱ ክርስቶሳዊ ክርስቲያን እዩ ከም ምዃኑ መጠን ድማ ጎይቱ እዩ ስለዚ ንየሱስ ከም መድሓኒየ ተቐቢለ ከም ጎይታዬ ከይቅበሎ ምርጫ ኣይኮነን ኢየሱስ ጎይታዬ እዩ መድሓኒየ እዩ ኣነ ናቱ ስናተ እዩ ናይ መወዳእታ ሕቶታ ይመስለኩም ንየሱስ ኣነ ስለ ዝፍለጥክዎ ኣይኮነን እፈልጠኒ ዶ እዩ ተቐንዲ ሕቶ ንሳያ ኢየሱስ እፈልጠኒ ድዩ ምክንያቱ ብቁፅሪ እቲ መራሒ ናይ ዝሃገር እውን እፈልጠኒ እዩ ብቁፅሪ ተኣሲረ ግን ክወሓሰኒ ድሕር ፀዊዐዮ መን ኢኻ ስኻ ክብለኒ እዩ ንየሱስ ከምኡ ክብሎ ክእል ድዩ ፈልጠኒ ድዩ ብግለይ ንዓይ እንታይ እዩ እዚኣ ምሳኻትኩም ክግድፋ ምሳኹም ግድፋ እዚ ክዛረቡ ፅናሑ ምሳኹም ተኻፈልክሎም ማለቲ ገለገሊኡ ካብ ብዙሕ ሕቶታት ዝተዋሃለሎ እሞ ዝተመለሰ እዩ እቲ ገለገሊኡ ግን ኣብ ትምህርቲ ከለኹ ነዊሕ ዓመታት ብሓቂ ኣተሓሳሲቡ ምርዲ ክርስቲያኔ ደበለኒ እዩ ገዛእ ርእሰይ ክምርምር ክሓስብ ድገበረኒ እዩ
ጎይታ ጎይታይ ዲኻ ዘበለኒ እዩ ስለዚ ተስፋ ግብር ነፍሲ ወከፍ ናብ ዝደሎ ኢየሱስ ጎይታይ እዩ እንብሎ ክንከውን ተስፋይ ጥራሕ ኣይኮነን ጸሎተይ እውን እዩ ስለዚ ምስ ነፍሲ ምስ ወከፍና እግዚአብሔር ምሳና ይኹን ይባርኸና